በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መቅደመ ኩሉ ይትባረክ እግዚአብሔር አምላከ አበዊነ ዘአብጽሐነ እስከዛቲ ሰዓት። ቅድመ ኩሉ ልዑል እግዚአብሔር አምላክና ክሰብ ዘለና ሰዓትን ጊዜን ስለዘዓቀበና ከምኡውን እግዚአብሔር ይመስገን ኢልና ከነመስግኖ ስለዝፈቀደልና ክብርን ምስጋናን አምልኾን ውዳሴን ንዘለዓለም ንዕኡ ይኹኖ። ኣብ ርሑቕን ቀረባን ኮንኩም ነዚ መንፈሳዊ ቻነል እዚ ትከታተሉ ዘለኹም ናይ እግዚአብሔር አምላክ ስድራ ቤት ካብ እግዚአብሔር አቦናን ካብ ጎይታናን መድኃኒና ኢየሱስ ክርስቶስን ፍጹም ሰላም ንዓኻትኩም ይኹን። ናይ ሊቀ መላእክት ቅዱስ ሚካኤል ጸሎትን በረኸትን ምስኩልና ህዝበ ክርስቲያን ይኹን። ከም ፍቃድ እግዚአብሔር አምላክ ሊቀ መላእክት ቅዱስ ሚካኤል ኣብ ወርሒ ሰነ ካብ ዝገበሮ ተኣምራት ካብ ነዊሕ ብሓፂር ካብ ብዙሕ ድማ ብውሕድ ንእሽተይ ክንርኢ ኢና እሞ ልዑል እግዚአብሔር አምላክና ንቅዱሳኑ ምስጋናኡ ንኽነግሩ ከናፍሮም ዝኸፈተ ንዓይ ንድኹም ባሪኡ ምስጋናኡ ንኽነግር ከናፍረይ ክኸፍት ንዓኻትኩም ንእትሰምዑ ዘለኹም ድማ ልበ ሊድያ ዝኸፈተ ዓይነ ልቦናኹም ክኸፍተልኩም እሞ ኣብ ክንዲ ሓደ 30 60 100 ሰናይ ፍረ ክንፈሪ ልዑል እግዚአብሔር አምላክና ቅዱስ ፍቃዱ ይኹነልና። ይትአየን መልአከ እግዚአብሔር አውዶሙ ለእለ ይፈርህዎ ወያድህኖሙ ጣዕሙ ወታእምሩ ከመሄር እግዚአብሔር። መልአክ እግዚአብሔር አምላክ ኣብ ዙርያ እቶም ዝፈርህዎ ይሰፍር ካብ ድንገት ድማ የናግፎም። እግዚአብሔር ሰናይ ምዃኑ ጣዓሙን ፍለጡን ከምኡውን ረአዩ ይብለና። ስለ ቃሉ ልዑል እግዚአብሔር አምላክና ዝኸበረን ዝተመስገነን ይኹን። ልበ አምላክ ቅዱስ ዳዊት ኣብ መዝሙሩ ምዕራፍ መዝሙር 34 ካብ ፍቅዲ 7 ክሳብ 8 እሞ ንእግዚአብሔር አምላክ ዝፈርሁ ሰባት ዝረኸብዎ ጸጋን ንእግዚአብሔር አምላክ ዘይፈርሁ ሰባት ዝረኸብዎ ውርደትን ክርኢ ኢና። ኣብ እስክንድርያ ዝተባሃለ ቦታ እንሆ ሰብኣይን ሰበይትን ንእግዚአብሔር አምላክ ዝፈርሁ ነበሩ ይብለና። እዞም ሰብኣይን ሰበይትን እዚኣቶም ናይ ሊቀ መላእክት ቅዱስ ሚካኤል ወርሓዊ በዓል ኩሉ ግዜ ይዝክሩን የብዕሉን ነበሩ። በአንጻሩ ድማ ኣብ ጎረቤቶም ሃብታም ሰብኣይ ንእግዚአብሔር አምላክ ዘይፈልጥን ዘይፈርህን እኳ ደኣ በአንጻሩ ናይ ሊቀ መላእክት ቅዱስ ሚካኤል በዓልን ዝኽርን ክገብሩ እንከለዉ እቶም ንእግዚአብሔር አምላክ ዝፈርሁ ሰባት የባጭወሎምን ይሕጭጨሎምን ይንዕቆምን ከም ዝነበረ ድማ እቲ ታሪክ ይነግረና። እሞ ካብ ክልተ ንእግዚአብሔር አምላክ ዝፈርሁ ሰባት ዝተወልደ ባሂራን ኣብዚ ዕለት እዚ ዝረኸቦ ድሕነት ክንርኢ እንድሕር ኮይና ባሂራን በቲ ንእግዚአብሔር ዘይፈርህ ሰብ በቲ ሃብታም ኣብ ሳጹን ናብ ባሕሪ ተደርበየ እሞ እግዚአብሔር አምላክ ድማ ካብ ባሕሪ ብሓደ ሓላው ኣባጊዕ ገሩ ኣድሓኖ። ንሆ ባሂራን ዓቕሚ ኣዳም ምስ ኣኸለ ድማ እቲ ንእግዚአብሔር አምላክ ዘይፈርህ ሰብ ናብቲ ባሂራን ዘለዎ ቦታ ገሸ እሞ ንሆ ባሂራን ንኽቅተል ድማ ደብዳቤ ጽሒፉ ንባሂራን ናብ ቤቱ ናብ ዓዱ ለኣኾ። ሊቀ መላእክት ቅዱስ ሚካኤል ድማ ኣብ መንገዲ ብኣምሳለ ንጉስ ንባሂራን ተጓነፎ። ነታ ናይ ሞቱ ዝነበረት ደብዳቤ ድማ ናብ ናይ ህይወት ለወጣን ቀየራን። እዚ ከዓ ኣቀዲሙ ልበ አምላክ ቅዱስ ዳዊት ኣብ መዝሙሩ ምዕራፍ 9 ፍቅዲ 11 እስመ በእንቲአሁ እስመ ለመላእክቲሁ ይእዝዞሙ በእንቲአከ ከመይ ይቀቡከ በኩሉ ፍናዊከ ወበእደዊሆሙ ያነስኡከ። እግዚአብሔር አምላክ ንመላእክቱ ምእንታኻ ይእዝዞም ብእብኒ እኳ ኣእገርካ ንኸይትዕንቀፍ ንዓኻ ንኽሕልውኻን ብእዳውን ከተንስኡኻን እግዚአብሔር አምላክ ንመላእክቱ ምእንታኻ ይእዝዞም ኢሉ ከም ዝተናገሮ እንሆ እግዚአብሔር አምላክ ዝፈርሁ ስለ ዝነበሩ ወለዱ ልዑል እግዚአብሔር አምላክ መልአኹ ሊኢኹ ናይ ሞቱ ደብዳቤ ንባህራን ናብ ናይ ህይወት ቀየረሉ። እቲ ደብዳቤ ቀጥታ እዚ መንእሰይ እዚ ምስ መፀ ቅተልዎ ዝብል ዝነበረ ደብዳቤ ቀጥታ እዚ መንእሰይ እዚ ምስ መፀ ንእገሊት ጓለይ ሃብዎ ኩሉ ሃብተይ ድማ ንዕኡ ኣውርስዎ ዝብል ተቀየረ። በመኒ ብሊቀ መላእክት ቅዱስ ሚካኤል ብፍቃድ እግዚአብሔር አምላክ ብረዲአቱ ንናይ ሓለቃ መላእክቲ ማለት እዩ። እንሆ ድሕሪ ግዜ እቲ ሃብታም ሰብኣይ ካብቲ ገይሽዎ ዝነበረ ክምለስ እንከሎ ኣብቲ ከባቢ እቲ ዓዲ ምስ በፅሐ ድምፂ ናይ ሓጎስ ድምፂ ዕልልታ ድምፂ ደስታ ሰምዐ እሞ እንታይ ደኣሉ እዚ ድምፂ ሓጎስ እዚ ኢሉ ኣብ ዝሓተተሉ ግዜ እንሆ እቲ ንስኻ ዝለኣኽካዮ ዝሰደድካዮ ደብዳቤ ጽሒፍካ ዝሃብካዮ ባሂራን ዝተባህለ መንእሰይ ንእገለ ጓልካ ተመርዒዋ
كل هبت خاون كم تنسخا زبالكايو وريسوو مسبلوو نسو بهندبت إلو سنبيلو ودغ أمو كتا أبتا جزيتا موتا يبلنا زي خا أقدمو هجون لب أملاك قدس داويد أمزمرو 4 فقد عسرته صوبتري أيومو لتأبيبان يموتو وكما هو يتحولو أبدان إلا ألبوم لب ويحدقو لبا لب إلومو يبل لبامات كمون عاشون دنا قرن كمزموتو كل سبز فلتو إيو كلاتهم ገንዘቦም ንኻልኦት ሓዲጎምሎም እዮም ዝሓልፉ ይብለና ምክንያቱ ካብ እግዚአብሔር አምላኽ ዝረሓቀ ሰብ ዝረኽቦ ሕስረትን ውርደትን በአንጻሩ ድማ ኣብ እግዚአብሔር አምላኽ ዝተጸግዐ ዝረኽቦ ክብርን ልዕልናን ነናጻጽር ኣለና ማለት እዩ ስለዚ ካብዛ ታሪኽ እዚኣ እንሪኣ ወይውን እንመሃራ እንድሕረ ኣልያ ባሕራን በተሃብታም ሰብኣይ ኣብሳጹን ናብ ባሕሪ ምድርባዩ ከምኡውን ንባሕራን ኣብሳጹን እቲ ሓላዋ ባጊዕ ረኺቡ ካብ ባሕሪ ምውፅኡ እሞ ኣብ ባሕሪ ረኺበዮ ብምባል ድማ ባሕራን ኢሉ ምስማዩ እንሆ ተሃብታም ሰብኣይ ድሕሪ ነዊሕ ግዜ ናብቲ ሓላዋ ባጊዕ ምጋሹ ኣብ ቤቱ ምሕዳሩ ከምኡውን ንባሕራን ናይ ሞት ደብዳቤ ጽሒፉ መልኣኹ ኣብ መንገዲ ድማ ንባሕራን መልአከ እግዚአብሔር ቅዱስ ሚካኤል ምርካቡ እሞ ነቲ ናይ ሞት ደብዳቤኡ ናብ ናይ ህይወት ደብዳቤ ከም ዝለወጠሉ ኩሉ እቲ ሃብቲ ናይ ተሃብታም ሰብኣይ ድማ ባሕራን ከም ዝወረሶ ካብዚ ቀፂሉ ባሕራን ብስም ሊቀ መላእክት ቅዱስ ሚካኤል ቤተ ክርስቲያን ሃኒጹ ኣብ ውሽጡ ናይ ሊቀ መላእክት ቅዱስ ሚካኤል ዓብይ ስእሊ ኣስኢሉ አንቢሩ ኣብኡ ንባዕሉ ብክህነት ከም ዘገልገለ ንባሕራን ዝመሳሰልዎን ዝናጻጸርዎን ተላፊኖስ ሙሴ ኤልያስ እዝራ ዮሐንስ ካብ ሞት በመድሓኑ እዮም ዚኣቶም ከምኡውን ካብ ባሕሪ በመድሓኑ ዝመሳሰልዎ ሙሴ እግዚአብሔር እልየን ንግስቲ እዮም በረኸቱን ረድኤቱን ናይ ሊቀ መላእክት ቅዱስ ሚካኤል ምስ ኩልና ህዝበ ክርስቲያን ኹን እቲ ካልኣይ እንሪኦ ተኣምር ኣብዚ ዕለት 12 ሰነ ናይ አስተራኒቆስን ከምኡውን ቅድስቲ አፎሚያን እዩ እዞም አስተራኒቆስን ቅድስቲ አፎሚያን ዝተባህሉ ሰባት እዚኣቶም እውን ንእግዚአብሔር አምላኽ ዝፈርሁ ሰባት እዮም እሞ ናይ ሊቀ መላእክት ቅዱስ ሚካኤል ኩሉ ግዜ ወርሓዊ በዓሉ ከምኡውን ናይ ኣዴና ቅድስተ ቅዱሳን ንጽሕተ ንጽሐን ድንግል ማርያም ዕለት 21 ኩሉ ግዜ ወርሓዊ በዓላ ከምኡውን መዘከርታ ልደት ናይ ጎይታናን መድሓኒናን ኢየሱስ ክርስቶስ ዕለት 29 በዓለ እግዚአብሔር ኩሉ ግዜ ወርሓዊ ነዘን ሰለስተ በዓላት የብዕልወን ነበሩ ሞሰብኣያ ካብ ዝሓላፊት ዓለም ናብታ ዘይተሓልፍ ዓለም ክመውት ወይውን ግዜ ሞቱ ኣብ ዝኣኸለሉ ንሰበይቱ እዚ በዓላት እዚ ዝኽሪ እዚ ከተቋርጾ ከምዘይብላ ሓደራ በላ ይብለና ንሳ ድማ ቃል ሰብኣያ ሰምዐት እሞ ቅድሚ ምማቱ ናይ ሊቀ መላእክት ቅዱስ ሚካኤል ስእሊ ኣስኢሉ ከምፃላ ከም ዘለዎ ድማ ተዛረበቶ ምክንያቱ ሰበይቲ ድሕሪ ሞት ሰብኣያ ዝኽታም ስለትኸውን ብዙሕ ሽግር ስለዝረኽባ ብዙሕ ፈተናታት ስለዝገጥማ ናይ ሊቀ መላእክት ቅዱስ ሚካኤል ስእሉ ኣስኢልካ ኣምፃኣላ ይበለቶሞ ልክዕ ንሱ ድማ ናይ ሊቀ መላእክት ቅዱስ ሚካኤል ስእሊ ኣስኢሉ ኣምፃኣላ ሞ ኣቂድማኣ ኩሉ ግዜ ነዛ ስእሊ ብክብሪ ሒዛ ኣቂድማኣ ኮይና ትጽሊ ንሊቀ መላእክት እውን ትምሕፀኖ ነበረት ይብለና ካብ ዕለታት ሓደ መዓልቲ እቲ መስሓቲ ዝኾነ ዲያብሎስ ከምቲ ቅዱስ ጳውሎስ ዝተናገሮ ሰይጣን ከምስል መልአከ ብርሃን ይመስል ደኣምበር ኣይከውንን ሙኻንን መምሳልን ስለዝፈላለ ስለዚ ብሓንቲ ፈላሲት ተመሲሉ ዲያብሎስ ምስ ብዙሓት ፈለስቲ ተመሲሉ ናብኣ መፀ እሞ ዛጓለይ ርህርሃልኪ ኣሓዝነልኪ ኣለኹ ንስኺ ዝፀናሕክዮ ይኣኽለኪ ካብ ሕጂ ግን ተመርዓዊ ምክንያቱ ድሕሪ ቁሩብ ግዜ ክትሽገር ኢኺ ዝኣልየኪ ዝከናኸነኪ ዝለኣኸኪ ከድልየኪ እዩ ስለዚ እንሆ ወለድን ተመርዓውን ብምባል ተናገራ ንሳ ድማ ኣይኮነን ንሕና ብምስሊ እግዚአብሔር አምላኽ ዝተፈጠርና እዘን ረጋቢት እኳ እንሆ ሰበይቲ ሰብኣያ እንተመይትዋ ወይውን እቲ ሰብኣይ ታሰበይቱ እንተመይታቶ ካልኣይ ግዜ ኣይዋሰቡን እዮም መልሓሶም ይጭንድሕዎም እሞ እንድሕሪ ካልእ ሰበይቲ መፅያቶ ነቲ ሰብኣይ ወይውን ካልእ ሰብኣይ ነታ ሰበይቲ ነታ ርግቢ እንድሕሪ መፅይዋ መልሓሶም የርእይዎ ንሱ ድማ ሓንቲ ንሓደ ስለዝኾነ ከም ዝተመርዓወት ወይውን ከም ዝተመርዓወ ፈሊጦም ድማ ኣይቀርብዎን እንድሕሪ ቀርባይል ድማ ድምፂ ትገብር እሞ እቶም ብፆት መፅዮም ይረድእዋ የናግፍዋ ንዕኡ ከኣኒ ንኺሶም ይኣልይዎ ካብኣ ይሰግዎ በለቶ ስለዚ ንሕና ኣነ ንእግዚአብሔር አምላኽ ምሒለልየ
ካልእ ሰብኣይ ድሕሪ ሰብኣየይ ከም ዘይዋሰብ ምሒለ ስለዚ ካልኣይ ግዜ ኣይዋሰብን እየ እንታይ ኢኻ አንተ ኣባ ምክንያቱ ትርኢትካ ወይ እውን ትርኢትኪ ፈላሲ ወይ እውን ሰናይ ትመስሉ እንተኾነ ትዘረባኹም ግን ገናይ ጽቡቕ ዘይኮነ ምስ እግዚአብሔር ኣምላኽ ምስ ቃል እግዚአብሔር ኣምላኽ ዘይሰማማዕ ብምባል ድማ መለሰትሉ እሞ ትርኢቱ ለዊጡ ነቲ ቃሉ ስለዘይ ተቐበለቶ ገና ካብ ፈተናኺ ንዓኺ ከም ምውዳቕ ዓዲ ውዕልን እየ ኢልዋ ድማ ካብኣ ተሰወረ ንኻልኣይ ግዜ ድማ ዕለት 12 ሰነ በኣምሳል ሊቀ መላእክት ቅዱስ ሚካኤል መሲሉ ድማ መጻ እሞ ቅድስቲ ኣፎምያ ጸሎትኪ ተሰሚዑ እዩ ኣነ መልኣኽ እግዚአብሔር እየ ካብ እግዚአብሔር ኣምላኽ ተላኢኸ መጽአ ብምባል ኣብ ኦሪት ንዝነበሩ ንበዓል አብርሃም ከምኡውን ዳዊትን ሰሎሞንን እንዳኣምፀአ ካብ ብዙሓት ኣንስቲ ከም ዝወለዱን ከም ዝተመርዓውን ኣምፂኡ ንሳውን ክትመርዖን ክትወለድን ከም ዘለዋ ተናገራ እሞ ንሳ ድማ ሓለቓ መላእክቲ ቅዱስ ሚካኤል እንድሕር ኮንካ ሃየስከ ኣብዚ ስእሊ ናይ ሊቀ መላእክት ቅዱስ ሚካኤል ተሳለም ከምኡውን ሓደ ካብ ንጉስ ክለኣኽ እንከሎ ናይ ንጉስ ምልክት ካይሓዘ ኣይከይድን እዩ እንድሕር ሊቀ መላእክት ቅዱስ ሚካኤል ኮንካ ኣበይ ያሎ ዕርፊ መስቀልካ ብምባል ምስተናገረቶ ንሱ ቀጥታ ነቲ ቃሉ ስለዘይ ሰማዓቶን ስለዘይ ተቀበለቶን ሓኒቁ ክቀትላይሉ ፈተነ እሞ ረዳኤ ምንድባን ዝኾነ ቅዱስ ሚካኤል ብቅጽበት ካብ ሰማይ መጺኡ ድማ ንሰይጣን ካብኣ ኣልዩ ረገጾን ቀጥቆጦን ቀጽዖን ንዓ ድማ ንቅድስቲ ኣፎምያ ድማ ድሕነት ሃባ ረዳኣ ሓለዋ ንቅድስቲ ኣፎምያ ከምኡውን ንባሂራን ከም ዝረድአን ከም ዘድሓነን ሊቀ መላእክት ቅዱስ ሚካኤል ንዓይን ንዓኻትኩም እውን ካብ ኩሉ ክፉእ ዘበለ ክሕልወና እግዚአብሔር ንቅዱስ ሚካኤል ክልእከልና ሰናይ ፈቃዱ ይኹነልና ባር ቅድስቲ ኣፎምያ ኣብዚ ዕለት እዚ ብፍልይ ዝበለ ትዝከረሉ ናይ ሊቀ መላእክት ቅዱስ ሚካኤል ብክብሪ በዓሉ ምግባራ ከምኡውን ኩሉ ዘለዋ ሃብቲ ንድኻታት ምጽዋታ መነኮስ ሰይጣን በአምሳል መነኮስ መጺእዋ ንሰይጣን ከም ዘሰነፈቶን ከም ዝሰዓረቶን ካልኣይ ግዜውን ብመልአከ እግዚአብሔር ኣምሳል በአምሳል ቅዱስ ሚካኤል መጺእዋ ንኻልኣይ ግዜውን እንሆ ከም ዘሸነፈቶ ሊቀ መላእክት ቅዱስ ሚካኤል ወሪዱ ድማ ካብኣ ከም ዘርሓቆን ከም ዘባረሮን ቅድስቲ ኣፎምያ ካብ ሰይጣን ብምውፃኣ ዝምናጻጸርዋን ዝመሳሰልዋን ገብረ መንፈስ ቅዱስ ከምኡውን ክርስቶስ ሰምራ ቅድስቲ አርሴማ እዮም ወለተ ጴጥሮስ እውን ብምማታ ኣብ እምነታ ጸኒዓ ብምማታ ድማ ሳራ ሄዋን ሃና ይናጻጸርአ እሞ ሊቀ መላእክት ቅዱስ ሚካኤል ንባሂራን ከምኡውን ቅድስቲ ኣፎምያ ካብ እከይ ዘበለ ከም ዝሰወረን ከም ዘድሓነን ንዓይን ንዓኻትኩም እውን ካብ ኩሉ እከይ ክስውረናን ከድሕነናን ከረድኣናን ናይ ቅዱስ ሚካኤል ጸሎትን በረኸትን ኣይፈለየና ነዚ ድምጽ እዚ ትከታተሉን እትሰምዑን ዘለኹም ናይ እግዚአብሔር አምላኽ ምሕረት ናይ ቅድስተ ቅዱሳን ንጽሕተ ንጹሃን ድንግል ማርያም ጸሎት ናይ ሊቀ መላእክት ቅዱስ ሚካኤል በረኸት ረድኤት ከምኡውን ናይ ነቢያትን ሐዋርያትን ጻድቃንን ሰማዕታትን ቅዱሳን እግዚአብሔር በረኸት ምስ ኩላትና ህዝበ ክርስቲያን ይኹን بحافشا كلاتهم ملاخت እግዚአብሔር ነቶም ክድሕኑ ዘለዎም ካብ እግዚአብሔር ኣምላኽ ተላኢኾም ድሕነት ዝህቡ ምዃኖም ኣብ ዕብራውያን ምዕራፍ 1 ፍቅዲ 14 ተጻሒፉልና ኣሎ ኩላቶም መላእክቲ ነቶም ክድሕኑ ዘለዎም ክሕግዙ ዝለኣኹ ኣብ ኣገልግሎት እግዚአብሔር ኣምላኽ ዘለው መናፍስቲ እዮም ይብለና ካብዚኦም ድማ ሓደ ሊቀ መላእክቲ ወይ እውን ሓለቃ መላእክቲ ቅዱስ ሚካኤል ምዃኑ ድማ እዚ ህጂ ንእሽተይ ካብ ተኣምራቱ ክንሪኦ ዝጸናሕና እዩ ከምኡውን ኣብ ሄኖክ ምዕራፍ 11 እዚ ቀዳማይ መልአኽ መሓርን ካብ ቁጥዓ ዝረሓቐን ቅዱስ ሚካኤል እዩ ይብለና ካብዚ ቀፂሉውን ሄኖክ ምዕራፍ 6 ፍቅዲ 5 ሚካኤል በትንሰብ ዝገብሮ ሰናይ ነገር ኣብ ልዕሊ ህዝቢ ዝተሸመ ካብ ቅዱሳን መላእክቲ ሓደ ይብለና እሞ ናይ ሊቀ መላእክቲ ብድጋሚ በረኸቱን ጸሎቱን ምስ ኩልና ህዝበ ክርስቲያን ይኹን